ዋላ ዋላ ኣብ ሕሰማ ሃገር ኣላትኒ ፍጹም ዘይጠዓማ። ኤርትራዊ ኣነ ኤርትራዊ ኤርትራዊ ኤርትራዊ። ኣሎ ኣሎ። ኤርትራዊ ነሳያ ባርኾተይ፣ ኤርትራዊ ነሳያ መንነተይ። ሕማቕ ግዜ ተመጸ ተዓዛዘቢ፣ ለቦም ክንበዝሕ መገናዘበይ። ኣቦ ላሎ ላሎይ፣ ኣቦ ላላላላሎይ። ዕረ ዝጠዓሞ ምንባር ዝኸበዶ ወገን ኣለኒ ኩነታትና ዘሰንበዶ። ዝዋላ ኣሎ ዝማታ ኣሎ ዝጸንዕ ኣሎ መትከል ዘይሕለሎ። ዝዋላ ኣሎ ዝማታ ኣሎ ዝጸንዕ ኣሎ መትከል ዘይሕለሎ። ኤርትራውየ ውድቀታ ሓዘነይ፣ ኤርትራውየ ዓወታ ሓበነይ፣ ሓዘነይ ውድቀታ ሓዘነይ፣ ሓበነይ ዓወታ ሓበነይ። ኣብ ብርሃን ይኹን ኣብቲ ጸላም ነፍሰይ ምምሳል እዩ ዝበኒ ሰላም ዓርደ ዝብሉ። ኤርትራ ኸሰላም ወገን ኣለውኒ፣ ድሙቓት ቀለም ሕብሪ ኣለዎ። ኤርትራዊ ክብሪ ዓዲ መስጊድ እዩ፣ ዓዲ ደም። ወግዕን ባህልን ሕግን ደግን ጸግዒ ሓቂ ምስ ሓያላን ዘይወግን ኣብ መጽሓፍ እዩ ክንዲ እምባ መንበር ኣለኒ ሕጊ እንዳባ። ኤርትራዊ ኣነ ኤርትራ ምስለይ፣ ያው ዝበልኩ ባህገይ ክምለሰለይ። ኤርትራዊ ኣነ ኤርትራ ምስለይ፣ ያው ዝበልኩ መሰል ክሕለወለይ። ላላላላየ፣ ላላላላሎ። ኤርትራውየ ውድቀታ ሓዘነይ፣ ኤርትራውየ ዓወታ ሓበነይ፣ ሓዘነይ ውድቀታ ሓዘነይ፣ ሓበነይ ዓወታ ሓበነይ። ኣብ ብርሃን ይኹን ኣብቲ ጸላም ነፍሰይ ምምሳል እዩ ዝበኒ ሰላም ዓርደ ዝብሉ። ኤርትራ ኸሰላም ወገን ኣለውኒ፣ ድሙቓት ቀለም ሕብሪ ኣለዎ። ኤርትራዊ ክብሪ ዓዲ መስጊድ እዩ፣ ዓዲ ደም። ወግዕን ባህልን ሕግን ደግን ጸግዒ ሓቂ ምስ ሓያላን ዘይወግን ኣብ መጽሓፍ እዩ ክንዲ እምባ መንበር ኣለኒ ሕጊ እንዳባ። ኤርትራዊ ኣነ ኤርትራ ምስለይ፣ ያው ዝበልኩ ባህገይ ክምለሰለይ። ኤርትራዊ ኣነ ኤርትራ ምስለይ፣ ያው ዝበልኩ መሰል ክሕለወለይ። ክቡር ህዝቢ ኤርትራ ኣብ ውሽጥን ኣብ ወጻእን፣ ጀጋኑ ሓይልታት ምክልኻል ኤርትራ፣ ኣቐዲመ ነዚ መልእኽቲ ቀዳማይ ዝክሪ ዓመት እዚ ብስም ልዑላውነት ህዝቢ ኤርትራ ከቕርብ ፍሉይ ሓበን እስምዓኒ። ኣስዒበ ነቶም ነቲ ኣብ ጉዕዞ ናይ 4 ዓመታት ዝተኻየዱ ሰንሰለታዊ ሲምፖዚዩማትን ሰሚናራትን ብቐጻሊ ክትዕን ዝርርብን ዝተኾስኮሰ ንጹር ሃገራዊ ራእይ፣ ዕላማን ፕሮግራምን ርዒሞም፣ ንኹሉ እቲ ብየማነ ጸጋም ዝላኻዕ ሕሱር ዘለፋን ጠቐነን ብዓወት መኪቶም፣ ነዚ ምንቅስቓስና ናብዚ ጽምብል እዚ ዘብጽሑ ውፉያት ኣባላት ልዑላውነት ህዝቢ ኤርትራ ምዉቕ ዮሃና ኣቕርብ። ውዳበ፣ ተወፋይነት፣ ጽንዓት ሓይሊ እዩ። በዚ ኣጋጣሚ እዚ ነቲ ኣድማዒ ኣበርክቶ ናይቲ ጥርኑፍ ውዳበ፣ ውሁድ ኣሰራርሓን ስጡም ሓድነትን ሓባራዊ መሪሕነት ልዑላውነት ህዝቢ ኤርትራ ብልቢ እመጉስ። ኣብዘን ዝሓለፋ 4 ኣዋርሕ፣ ምስ ኣብ ኢትዮጵያ ዝተወልዐ ኲናት ዝተተሓሓዘ እዋናዊ መግለጺታት ከነውጽእ ጸኒሕና። ኩላትና ከም ዝተዓዘብናዮ፣ ኲናት ኣብ ክልል ትግራይ ንዳያስፖራዊ ተቓውሞ ኤርትራ መቓቒሉ፣ ኣብ ሓድሕዳዊ ቁርቁስ ከም ዝጥሕል ገይርዎ። እቲ ረብሓ ህዝብናን ሃገርናን ዘቐድም መርገጺ ዘነጽር መግለጺታት ልዑላውነት ህዝቢ ኤርትራ፣ ኣብ ህዝብና ኮነ ኣብ ሓያሎ መንግስታት፣ ኣህጉራዊ ትካላትን ጸለውቲ ውልቀ ሰባትን ጽቡቕ ተቐባልነትን ኣወንታዊ መልሰ ግብርን ክረክብ ምጽንሑ ኣዝዩ ዘተባብዕ እዩ። ይኹን እምበር፣ እቲ ንጹር ሃገራዊ መርገጺና ኣብቲ ዳያስፖራዊ ፖለቲካ ዘይግባእ ተቓውሞ ኣስዒቡ፣ ከም መቐጸልትኡ ኣብ ውሽጥና እውን በጨቕታ ኣርእዩ። ኣብቲ ኣብዚ ወርሒ እዚ ዝተኻየደ ዋዕላና፣ ናይ ኣስታት ሓደ ዓመት ተመክሮና ገምጊምና፣ ግቡእ ዳግመ ስርርዕን ኣወዳድባ ስራሕን ጌርና፣ ውሽጣዊ ሕግና ኣመሓይሽና፣ መሰረት ዕብየትን ኣድማዒ ኣሰራርሓን ዘዋድድ መኣዝን ሒዝና፣ ስጡም ሓድሕዳዊ ምክብባር፣ ምትሕልላይን ምሕዝነትን ተዓጢቕና፣ ንልዑላውነት ህዝቢ ኤርትራ ከነዕቢ፣ ከነስፍሕ፣ ከነደልድል፣ ነቲ ዝተበገስናሉ ቅዱስ ሃገራዊ ዕላማ ሸትኡ ንምውቃዕ ብትግሃት ንምስራሕ ተበጊስና ኣለና። ልዑላውነት ህዝቢ ኤርትራ ኣብዚ እዋን እዚ፣ ኣብቲ ኣብ ሃገርና ነቲ መላኺ ስርዓት ብምእላይ ቅዋማዊ መንግስቲ ንምትካል ዝካየድ ጻዕሪ፣ ኩሉ ዝከኣሎ ኣበርክቶ ንምግባር፣ ብቕሉዕን ብስቱርን ኣገባባት ዝቃለስ ፖለቲካዊ ምንቅስቓስ እዩ። ጽባሕ ኣብ ኤርትራ ደሞክራስያዊ ስርዓት ምስ ተተኽለ ድማ፣ ብመሰረት ሕጊ ፖለቲካዊ ሰልፍታት ኤርትራ፣ ልዑላውነት ህዝቢ ኤርትራ ንነብሱ ናብ ገስጋሲ ፖለቲካዊ ሰልፊ ብምምዕባል፣ ኣብ ኤርትራ ሃገርና ፍትሒ፣ ሓርነት፣ ራህዋን ቅሳነትን ዘስፍን መንግስቲ ኮነ ግቡእ ኣገልግሎታት ዝህብ ተግባራዊ ትካላት ንምስሳን ዝቃለስ ፖለቲካዊ ውድብ ንምዃን ይሕልን። ኣብዚ ናይ ቀዳማይ ዝክሪ ዓመት መልእኽቲ እዚ፣ ሓንቲ ጥቕሲ ናይ ሓደ ካብቶም ኣብ 1960ታትን 70ታትን ንኣተሓሳስባ ናይ ብዙሓት መንእሰያትን ሓያሎ ሃገራዊ ምንቅስቓሳትን ሳልሳይ ዓለም ዝጸለወ ውሩይ ደራሲ ከቕርብ እደሊ። ፍራንዝ ፋኖን ኣብ ሓንቲ ማርቲኒክ ዝተባህለት ግዝኣት ፈረንሳ ዝኾነት ኣብ ዌስት ኢንዲዝ እትርከብ ደሴት ዝተወልደ ፍሉጥ ስነ ኣእምራዊ ሓኪም፣ ሳይኪያትሪስት፣ ፓን ኣፍሪቃውን ፖለቲካዊ ፈላስፋን እዩ። ጽሑፋቱ ኣንጻር መግዛእትን ሃጸይነትን ዝቐንዐ፣ ኣብ ንቅኒተ ኣእምሮ ግዙኣት ሰባትን ህዝብታትን ካብ ስምብራት ናይ መግዛእታዊ ኣተሓሳስባ ሓራ ምውጻእ ዘተኮረ፣ ዓሚቕ ሰውራዊ ትሕዝቶ ዘለዎ እዩ። ኣብ መወዳእትኡ፣ ፍራንዝ ፋኖን ኣብ ሃገራዊ ግንባር ሓርነት ኣልጀርያ ወይ FNL ብምስላፍ፣ ኣብቲ ኣንጻር መግዛእቲ ፈረንሳ ዝተኻየደ ብረታዊ ቃልሲ ተጋዲሉ። እታ ዘይርስዓ ጥቕሲ ኣብቲ እቶም ተካላት ናይ ምድሪ ወይ The Wretched of the Earth ዘርእስታ መጽሓፉ ትርከብ። ናብ ትግርኛ ክትትርጎም እንከላ፣ ነፍሲ ወከፍ ወለዶ ኣብ ተዛማዲ ደልሃመት ናቱ ተልእኾ ክድህስስ፣ ክፍጽሞ ወይ ክጠልሞ ኣለዎ ትብል። እቲ መበቆላዊ ድርሰት ብቋንቋ ፈረንሳ ዝተጻሕፈ ኮይኑ፣ ብእንግሊዝኛ ቃል ብቓሉ፣ "Each generation must, out of relative obscurity, discover its mission, fulfill it, or betray it" ትብል። እዛ ጥቕሲ እዚኣ ንዓና ንኤርትራውያን ኣብዚ እዋን እዚ ፍሉይ ኣገዳሲ መልእኽቲ ኣለዋ። እቲ ናትና ወለዶ ኣንጻር ባዕዳዊ መግዛእቲ ተቓሊሱ ሃገራዊ ልዑላውነት ኣምጺኡ። ህዝባዊ ልዑላውነት፣ ሓርነት፣ ፍትሒ፣ ራህዋ ኣብ ምምጻእ ግን ተጎሪስዎ እዩ። እዚ ናይ ሎሚ መንእሰይ ወለዶ ድማ ነቲ ዝተጎርሰ ንምምላእ ተቓሊሱ ህዝባዊ ልዑላውነት ከምጽእ፣ ሓርነት፣ ፍትሒ፣ ራህዋ ከስፍን ታሪኻዊ ተልእኾ ኣለዎ። ስለዚ እዚ ናይ ሎሚ መንእሰይ ወለዶ ነቲ ዝጽበዮ ዘሎ ታሪኻዊ ተልእኾ ክፍጽም ድዩ ወይስ ክጠልም ባዕሉ ብግብሪ ክውስን ኣለዎ። ነቲ ብጹእ ተልእኾኡ ኣብ ምፍጻም እቲ ናጽነት ዘምጽአ ሽማግለ ወለዶ ነዚ ናይ ሎሚ መንእሰይ ወለዶ ከማኽር፣ ክኣሊ፣ ከማእዝን ይግባእ። ኪንኡ ዝኸይድ ዓቕሚ የብሉን። እቲ ቀንዲ ተራን ወሳኒ ኣበርክቶን ናይቶም ፉሕ ፉሕ እትብሉ መንእሰያት ምዃኑ ብግቡእ ተገንዚብኩም ክትዕጠቕሉ ኣለኩም። ቀንዲ ተልእኾ ልዑላውነት ህዝቢ ኤርትራ ወይ EPS ንዕቑር ዓቕሚ መንእሰያት ኣብ ውሽጥን ኣብ ወጻእን ብምብርባር፣ ነቲ ኣብ ሃገርና ብኤርትራዊ ዋንነት ለውጢ ንምድራኽን ርጉእ ደሞክራስያዊ ስግግር ንምምጻእን ዝካየድ ጻዕሪ ንምዕዋት፣ ነዚ ሎሚ ኣብ ክሊ ዕድመ መንእሰያት ዘሎ ወለዶ ሃገርና፣ ሓደ፣ ሰውራዊ ክብርታት ቃልሲ ህዝብና ምውራስ፣ ክልተ፣ ተመክሮ ጽንዓት ብረታዊ ቃልስና ምስናቕ፣ ሰለስተ፣ ንቑሕ ሃገራዊ ኣረኣእያ ምኹስኳስ፣ ኣርባዕተ፣ ፖለቲካዊ ዕይኡ ምምእዛን እዩ። ድምር ውጽኢት ናይዚ ኩሉ ስራሕ ድማ፣ ሃልሃልታ ሽግ ሓርነት ብምዕታር፣ ቅልጡፍ ምእላይ ናይቲ መላኺ ስርዓት ኣብ ምምጻእ ኮነ፣ ርጉእ ደሞክራስያዊ ስግግር ኣብ ምርግጋጽ ወሳኒ ኣበርክቶ ክገብር ይኽእል። ልዑላውነት ህዝቢ ኤርትራ በቲ ንህላወ ኤርትራ ኣብ ቃራና መንገድን ንሕብርታት ሰንደቕ ዕላማ ናጻ ልዑላዊት ሃገረ ኤርትራን ዝሓቁፍ ፍሉይ ኣርምኡ ዝልለ ፖለቲካዊ ምንቅስቓስ እዩ። እቲ ፍሉይ ሕላገትን ዝዓበየ ፖለቲካዊ ርእሰማልን ልዑላውነት ህዝቢ ኤርትራ፣ ሓደ፣ እቲ ንረብሓ ህዝብን ሃገርን ዝከላኸል፣ ክልተ፣ ነቲ መላኺ ስርዓት ዘቃልዕን ዝቃወምን፣ ሰለስተ፣ እቲ ስርዓታዊ ለውጢ ኣብ ኤርትራ ብኤርትራዊ ዋንነት፣ ብኤርትራዊ ዓቕሚ፣ ብጥቡቕ ምትሕግጋዝ ናይቲ ኣብ ውሽጥን ኣብ ወጻእን ዝካየድ ደሞክራስያዊ ቃልሲ ክድረኽ ኣለዎ ዝብል ጽኑዕ መርገጺኡ እዩ። እዚ ክውንነት እዚ ኣብ ህዝብና ኮነ ኣብ ፈተውቱ፣ ንሃገራዊ ዕላማታትን ቃልስን ልዑላውነት ህዝቢ ኤርትራ እናዓበየ ዝኸይድ ጽልዋን ተስፋን የንብረሉ ኣሎ። እዚ ድማ ኣበርቲዕና ንኽንሰርሕ ዝብድህን ፋይዳ ዘለዎ ቁም ነገር ከነፍሪ ዕድል ዝኸፍትን ዓቢ ፖለቲካዊ ጸጋ እዩ። ልዑላውነት ህዝቢ ኤርትራ ከም ቀጥታዊ ውጽኢት ናይቲ ካብ 2017 ኣትሒዙ ብኣሳላጥነት ኤሪ ፕላትፎርም ኣብ መንጎ ፖለቲካዊ ተነጣጠፍቲ ኤርትራውያን ኣብ ዳያስፖራ፣ ብፍላይ መንእሰያት፣ ሓባራዊ ራእይ፣ ዕላማን ስራሕን ንምኹስኳስ ዝተኻየዱ ሰሚናራትን ሲምፖዚማትን ኣብ መጋቢት 2020 ተመስሪቱ ነብሱ ብምልላይ ናብ ስራሕ ተበጊሱ። ኣብዚ ናይ ሓደ ዓመት ጉዕዞኡ ልዑላውነት ህዝቢ ኤርትራ ብዛዕባ እቲ ኣብ መንጎ ነቲ ዓመፀኛ ስርዓት ምቕያርን ኣብ ቦትኡ ደሞክራስያዊ መንግስቲ ምህናፅን ዘሎ መጎታዊ ምትእስሳር ግቡእ ግንዛበ ዘስርፁ እዋናዊ መግለጺታት፣ ቃለ መጠይቓት፣ ሓባራዊ ዝርርባት ከካይድ ጸኒሑ። ንኣብነት፣ ልዑላውነት ህዝቢ ኤርትራ ብቕጽበት ድሕሪ ለውጢ፣ ነቲ ኣብ ጉዕዞ ናይ 30 ዓመታት ሓርነታዊ ኲናት ብሓፈሻ፣ ኣብዘን ዝሓለፋ 30 ዓመታት ግዝኣት ኢሳያስ ድማ ብፍላይ ዝዓነወ ሃገራዊ ቁጠባና ኣብ ዝሓጸረ እዋን ዘሕዊ፣ ነቲ ብሕታዊ ጽላት ዘተባብዕ፣ ንኣፍራዪ ዓቕሚ ህዝብና ዘበራብር፣ ውሕስነት መግብን ራህዋን ዝፈጥር፣ ቁጠባዊ ሜላ ናይ ስግግርን ሰሳኒ ሓምላይ ልምዓትን ዝኾነ ንድፊ ራእይ ኤርትራ 2030 ወይ ኤሪትሪያ ቪዥን 2030 ኣዳልዩ ዘርጊሑ። ብተወሳኺ፣ ልዑላውነት ህዝቢ ኤርትራ ፍትሓዊ ሰላም ቅድመ ኩነት ንሰሳኒ ልምዓት፣ ርግኣትን ድሕነትን ምዃኑ ብምግንዛብ፣ ዶብ ኤርትራን ኢትዮጵያን ብናይ ክልቲኤን ሃገራት ስምምዕ፣ ብመሰረት እቶም መግዛእታዊ ውዕላት ንክኽለል ብተደጋጋሚ ጸዊዑ። ምስቲ ናይ ዶብ ኮሚሽን መምርሕታት ምኽላል ወይ ዲማርኬሽን ዲረክሽንስ ዘሳኒ፣ ኣብ መንጎ ኤርትራን ኢትዮጵያን ሰረት ናይ ነባሪ ሰላም፣ ጽቡቕ ጉርብትናን ምትሕግጋዛዊ ዝምድናታትን ዘንጽፍ፣ ብኣህጉራዊ ልምዳዊ ሕጊ ዝድገፍ፣ በቲ ኣብ ብጹእነት መግዛእታዊ ዶብ ዝኣምን ኣፍሪቃዊ መትከልን ልምድን ዝባረኽ ምዃኑ ዘነጽር፣ ኣወንታዊ ኣህጉራዊ ተቐባልነት ዝረኸበ፣ ምህናጽ ነባሪ ሰላም ኣብ መንጎ ኤርትራን ኢትዮጵያን ዝብል ሜላዊ ሰነድ ኣዳልዩ ዘርጊሑ። ኣብ ርእሲ እዚ፣ ልዑላውነት ህዝቢ ኤርትራ ኲናት ብዘይካ ዕንወትን መቕዘፍትን ካልእ ፋይዳ ከም ዘይብሉ፣ ክውገድ ከም ዝግባእን ከም ዝከኣልን ብተደጋጋሚ ክገልጽ ጸኒሑ። ብተወሳኺ፣ እቲ ኣብ ኢትዮጵያ ሰፊኑ ዘሎ ህውከት፣ እቲ ኣብ ክልል ትግራይ ዝካየድ ዘሎ ኲናት፣ እቲ ኣብ ልዕሊ ህዝቢ ትግራይ ኮነ ኤርትራውያን ስደተኛታት ዝወርድ ዘሎ ዘሕዝን ግፍዕታት፣ ስቓይን መከራን፣ እቲ ኣብ መንጎ ኢትዮጵያን ሱዳንን ተኸሲቱ ዘሎ ዶባዊ ግጭት፣ ብመሰረት ዘቤታውን ኣህጉራውን ሕግታት ኣብ ዝሓጸረ እዋን ፍትሓዊ መዕለቢ ንክግበረሉ ደጊሙ ይጽውዕ። ኤርትራ ገና ኣብ ቃራና መንገዲ ኣላ። ሃገራዊ ልዑላውነታ ብቐጻሊ ክድፈር፣ ኣስፋሕፋሒ ህርፋን ሰብ መዝን ፖለቲካዊ ልሂቃንን ኢትዮጵያ ክደጋገም ይስማዕ ኣሎ። እዚ ድማ ዝኾነ ወግዓዊ መልሰ ግብሪ ዘይወሃቦ ምህላዉ፣ ኣብ ኩሉ ፈታዊ ሃገሩ ኤርትራዊ ዓቢ ሻቕሎትን ስግኣትን ዝፈጥር ተርእዮ እዩ። ኤርትራ ሎሚ ኣብ ትሕቲ ሓሳድ ምልኪ እናተዳህከት፣ ኣብ ሰልሚ ውሽጣዊ ግጭታት ኢትዮጵያ ተሸሚማ ብዝያዳ ክትደምን ክትደክን ድያ፣ ወይስ ካብ ምልኪ ተገላጊላ ኣብ ጎደና ሓርነት፣ ፍትሕን ራህዋን ክትምርሽ እያ? እቲ ምርጫ ኣብ ኢድና፣ ኣብ ኢድ ህዝብና፣ ኣብ ኢድ መንእሰያትና እዩ። ሎሚ እቲ መላኺ ኣገዛዝኣ ንኤርትራን ህዝባን እቲ ዝዓበየ ህላዌኣዊ ስግኣት ኮይኑ ኣሎ። ስቓይን ሓሳረ መከራን ህዝብና መታን ከብቅዕ፣ ኩሉ ሓርነት፣ ፍትሕን ደሞክራስን ዝደሊ ኤርትራዊ፣ ኣብ ግዳም ይሃሉ ኣብ ውሽጢ፣ እቲ ዝጸንሐ ፖለቲካዊ መርገጺኡ ብዘየገድስ፣ ጉዳይ ህዝቡን ሃገሩን ልዕሊ ኩሉ ካልእ ውራያት ሰሪዑ፣ ነቲ ዓመጸኛ ስርዓት ንምእላይ ብዝለዓለ ጥርናፈ ክቃለስ ታሪኻዊ ሓላፍነት ከም ዘለዎ እዘኻኽር። ሓይልታት ምክልኻል ኤርትራ ተልእኾኡ ኣብ ኢትዮጵያ ኣብቂዑ፣ ናብቲ ኣህጉራዊ ዶብ ክስሕብ፣ ልዑላውነት ሃገር እናተኸላኸለ፣ ዋልታ ህዝቡ ብምዃን፣ ነቲ ህላዌኣዊ ስግኣት ኣብ ምእላይን ርጉእ ደሞክራስያዊ ስግግር ኣብ ምርግጋጽን እጃሙ ከበርክት እጽውዕ። ዕድመ ንናጻ ልዑላዊት ሃገረ ኤርትራ፣ ዘለኣለማዊ ሓበን ንጀጋኑ ሰማእታትና። ፈጣሪ ንኤርትራን ህዝባን ይባርኽ። ስለቲ ምክትታልኩም አመስግን። ሓጺረ ነዊሐ ቀይሐ ጸሊመ ረኺበ ስኢነ ሓይለ ደኺመ ናተይ ዝብላ ዋላ ዋላ ኣብ ሕሰማ ሃገር ኣላትኒ ፍጹም ዘይጠዓማ። ኤርትራዊ ኣነ ኤርትራዊ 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 ኣሎ ኣሎ። ኤርትራዊ ነሳያ ባርኾተይ፣ ኤርትራዊ ነሳያ መንነተይ። ሕማቕ ግዜ ተመጸ ተዓዛዘቢ፣ ለቦም ክንበዝሕ ትመገናዘበይ። ኣሆ ላሎ ላሎይ፣ ኣሆ ላላላላሎይ። ዕረ ዝጠዓሞ ምንባር ዝኸበዶ ወገን ኣለኒ ኩነታትና ዘሰንበዶ። ዝዋላ ኣሎ ዝማታ ኣሎ ዝጸንዕ ኣሎ መትከል ዘይሕለሎ። ዝዋላ ኣሎ ዝማታ ኣሎ ዝጸንዕ ኣሎ መትከል ዘይሕለሎ። ኤርትራውየ ውድቀታ ሓዘነይ፣ ኤርትራውየ ዓወታ ሓበነይ፣ ሓዘነይ ውድቀታ ሓዘነይ፣ ሓበነይ ዓወታ ሓበነይ። ኣብ ብርሃን ይኹን ኣብቲ ጸላም ነፍሰይ ምምሳል እዩ ዝበኒ ሰላም ዓርደ ዝብሉ ኤርትራ ኸሰላም ወገን ኣለውኒ። ድሙቓት ቀለም ሕብሪ ኣለዎ ኤርትራዊ ክብሪ ዓዲ መስጊድ ዓዲ ደም። ወግዕን ባህልን ሕግን ደገን ጸግዒ ሓቂ ምስ ሓያላን ዘይወግን ዓብ መጽሓፍ እዩ ክንዲ እንባ መንበር ኣለኒ ሕጊ እንዳባ። ኤርትራዊ ኣነ ኤርትራ ምስለይ ያው ዝበልኩ ባህገይ ክምለሰለይ። ኤርትራዊ ኣነ ኤርትራ ምስለይ ያው ዝበልኩ መሰል።